ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መንግስቲ ፈደራል ኢትዮጵያን ሰራዊት ሓርነት ኦሮሞን ካልኣይ ዙርያ ዘተ ምጅማሮም፣ ኣብ ላሊበላ ክልል ኣምሓራ ጽዑቕ ኲናት ምክያዱን ፋኖ ናብታ ከተማ ምእታዎም ምግላጹን፣ ኢትዮጵያን ኤርትራን ዝርከበአን 33 ሃገራት ብሓደ ናይ ውድብ ሕቡራት ሃገራት ትካል ኣብ ዝርዝር ወጺኡ ዘሎ ጸብጻብ ምእታወን፣ ኣብ መንጎ እስራኤልን ሓማስን ኣብ ዝካየድ ዘሎ ኲናት ዘሎ ሓድሽ ምዕባለታትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ መንጎ መንግስቲ ኢትዮጵያን ዕጡቕ ጉጅለ ሰራዊት ሓርነት ኦሮሞን ካልኣይ ዙርያ ዝርርብ ሰላም ኣብ ታንዛንያ ተጀሚሩ ከም ዘሎ ምንጭታት ሓቢሮም። እቲ ዝርርብ ካብ ክልቲኡ ወገን ወከልቲ ወተሃደራዊ ሓይሊ ኣብ ዝተረኽቡሉ ይካየድ ከም ዘሎ ምስዚ ጉዳይ ቅርበት ዘለዎም ምንጭታት ገሊጾም ኣለዉ። ኣብ ዝሓለፈ እዋን ኣብ ደሴት ዛንዚባር ኣብ ዝተኻየደ ቀዳማይ ዙርያ ዘተ፣ እቲ ንሃገራት ምብራቕ ኣፍሪቃ ዝጥርንፍ ውድብ ኢጋድ፣ ኣሜሪካ፣ ኖርወይን ኬንያን ኣተሓባበርቲ ምንባረን ዝዝከር እዩ። ነዚ ሕጂ ተጀሚሩ ዘሎ ዝርርብ ግን መን ብመንጎኝነት ይመርሖ ከም ዘሎ ዛጊት ዝተነጸረ ሓበሬታ እኳ እንተዘየለ፣ ኢጋድ ግን ነቲ ቅድሚ ሕጂ ዝነበሮ ተራ ዳግማይ ክቕጽሎ ተኽእሎ ከም ዘሎ ይግለጽ። ብጀካ እዚ እውን ኣሜሪካን ኖርወይን እቲ ዝርርብ ተሳቲፈንኦ ክኾና ዝለዓለ ተኽእሎ ከም ዘሎ ይሕበር። ብዛዕባ እዚ ሓድሽ ዘተ ብወገን መንግስቲ ኢትዮጵያ ይኹን ሰራዊት ሓርነት ኦሮሞ ዛጊት ዝወጸ ሓበሬታ የለን። ቅድሚ ሽዱሽተ ወርሒ ኣብ ታንዛንያ ከተማ ዛንዚባር ኣብ ዝተኻየደ ቀዳማይ ዙርያ ዘተ ብክልቲኦም ወገናት ብዘይ ዝኾነ ዝተጨበጠ ፍረ ከም ዝተበተነ ኣይርሳዕን። እቲ ኣብ ሰሜናዊ ምብራቕ ዛንዚባር ዝተኻየደ ቀዳማይ ዙርያ ዝርርብ ድሕሪ ምዝዛሙ፣ ክልቲኦም በብወገኖም ኣብ ዘውጽእዎ መግለጺ፣ ኣብ ገለ ጉዳያት ኣብ ስምምዕ ክብጻሕ ከም ዘይከኣለ ኣፍሊጦም ነይሮም። ይኹን እምበር፣ ክልቲኦም ኣብቲ እዋን እቲ ቀዳማይ ዙርያ ዝርርብ ኣገዳሲ ምዃኑ ኣፍሊጦም ነይሮም። ብፍላይ ድሕሪ ቀዳማይ ዙር ዘተ ኣብ ዝተዘርግሐ መግለጺ መንግስቲ ፈደራል፣ እቲ ዘተ ብዝበዝሐ ሸነኹ ሃናጺ ምንባሩ ተጠቒሱ እዩ። ሰራዊት ሓርነት ኦሮሞ ድሕሪ ምዝዛም እቲ ዝርርብ ኣብ ዘውጽኦ መግለጺ፣ ኣብቶም ቀንዲ ፖለቲካዊ ጉዳያት ዝበሎም ስምምዕ ምብጻሕ ከም ዘይከኣለ እዩ ኣመልኪቱ። መንግስቲ ፈደራልን ሰራዊት ሓርነት ኦሮሞን እቲ ዝርርብ ብዘይ ውጽኢት ዝተዛዘመሉ ምኽንያት ብወግዒ እኳ እንተዘይገለጹ፣ ካብቶም ዘይተሰማምዑሎም ጉዳያት ሓደ ሓበራዊ መሰጋገሪ መንግስቲ ምቋም ምዃኑ ሽዑ ካብ ተሳተፍቲ ናይቲ ዘተ ተረኺቡ ዝነበረ ሓበሬታ ኣረጋጊጹ ነይሩ እዩ። ሰራዊት ሓርነት ኦሮሞን ግንባር ሓርነት ኦሮሞን ፈደራሊስት ኮንግረስ ኦሮሞን ካልኦትን ኣብ ክልል ኦሮምያ ዝንቀሳቐሱ ፖለቲካውያን ውድባትን ዘጠቓለለ ሓበራዊ መሰጋገሪ መንግስቲ ክቐውም ሕቶ ከም ዘቕረቡ ካብ ተሳተፍቲ ዝወጸ ሓበሬታ ገሊጹ ነይሩ እዩ። እቲ ጉዳይ ምቓም ሓበራዊ መሰጋገሪ መንግስቲ ግን ብተዛተይቲ መንግስቲ ፈደራል ተቐባልነት ኣይረኸበን። በዚ ምኽንያት ከኣ ቀዳማይ ዘተ ክብተን ከም ዝተገደደ ይግለጽ። ኣብቲ ኬንያን ኖርወይን ብመንጎኝነት ዝተሳተፍኦ ቀዳማይ ዙርያ ዝርርብ፣ ሰራዊት ሓርነት ኦሮሞ ካብ ኢትዮጵያ ወጻኢ ካብ ዝመጹ ሽዱሽተ ልኡኻትን ኣብ ደቡብ ኦሮምያ ዝንቀሳቐሱ ክልተ ኣባላት ሰራዊት ሓርነት ኦሮሞን ተወኪሉ ነይሩ። ብወገን መንግስቲ ኢትዮጵያ ድማ ኣማኻሪ ሃገራዊ ድሕነት ቀዳማይ ሚኒስተር ኢትዮጵያ ኣምባሳደር ሬድዋን ሑሴንን ሚኒስተር ፍትሒ ጊደዎን ጢሞቴዎስን ተረኺቦም ምንባሮም ይፍለጥ። ውድብ ሕቡራት ሃገራት ጎረባብቲ ሃገራት ዝኾና ኤርትራ፣ ኢትዮጵያ፣ ሱዳን፣ ጅቡትን ዝርከበአን 33 ሃገራት ኣፍሪቃ ካብተን ብደረጃ ዓለም ኣብ መንጎ ዝተሓተ ምዕባለ ዘለወን ሃገራት ገይሩ ሰሪዕወን። ብመሰረት እቲ ብናይ ውድብ ሕቡራት ሃገራት ትካል ንግድን ልምዓትን ዝወጸ ጸብጻብ፣ ኣብ ኣፍሪቃ ካብተን 54 ሃገራት፣ ኤርትራ፣ ጅቡቲ፣ ሱዳንን ኢትዮጵያን ዝርከበአን 33 ሃገራት፣ ምስተን ብደረጃ ዓለም ዝተሓተ ደረጃ ምዕባለ ዘለወን ሃገራት እዩ ጸብጺብወን ዘሎ። ብመሰረት እቲ ወጺኡ ዘሎ ጸብጻብ ድማ፣ ኣብ 2023 ዝተሓተ ደረጃ ምዕባለ ኣለወን ተባሂለን ካብ ዝተጠቐሳ ሃገራት ኣፍሪቃ፣ ኤርትራ፣ ኢትዮጵያ፣ ጅቡቲ፣ ኣንጎላ፣ ቤኒን፣ ቡርኪና ፋሶ፣ ብሩንዲ፣ ማእከላይ ሪፓብሊክ ኣፍሪቃ፣ ጫድ፣ ኮሞሮስ፣ ዴሞክራሲያዊት ሪፓብሊክ ኮንጎ፣ ጋምቢያ፣ ጊኒ፣ ጊኒ ቢሳው፣ ሌሴቶ፣ ላይቤርያ፣ ማዳጋስካር፣ ማላዊ፣ ማሊ፣ ሞሪታንያ፣ ሞዛምቢክ፣ ኒጀር፣ ሩዋንዳ፣ ሳኦ ቶሜ፣ ሞዛምቢክ፣ ኒጀር፣ ሩዋንዳ፣ ሳኦ ቶሜ ፕሪንሲፔ፣ ሴኔጋል፣ ሴራሊዮን፣ ሶማሊ፣ ደቡብ ሱዳን፣ ሱዳን፣ ቶጎ፣ ኡጋንዳን ታንዛንያን ዛምቢያን እየን። ካብ ኤስያ ድማ ኣብዚ ዝርዝር ኣፍጋኒስታን፣ ባንግላዴሽ፣ ቡታን፣ ካምቦድያ፣ ላኦስ፣ ሚያንማር፣ ኔፓልን ቲሞር ሌስተን የመንን እየን ኣብ ዝርዝር ኣትየን ዘለዋ። ኣብ ክልል ኣምሓራ ኣብ መንጎ መንግስቲ ፈደራልን ፋኖን ኲናት ይቕጽል ኣብ ዘለወሉ እዋን፣ ዝተፈላለዩ ነበርቲ ከተማ ላሊበላ ንሮይተርስ ኣብ ዝሃብዎ መግለጺ፣ ረቡዕ እውን ኣብታ ከተማ ደብዳብ ከበድቲ ብረትን ምልውዋጥ ተኹስን ከም ዝቐጸለ ሓቢሮም። ኣብቲ ሃይማኖታውን ፍሉይ ታሪኻዊ ቦታን ዝነብር ሓደ ዲያቆን ንሮይተርስ ብመንገዲ ቴሌፎን ኣብ ዝሃቦ ሓበሬታ፣ በቲ ካብ መንግስቲ ዝፍኖ ዘሎ ተደጋጋሚ ምውንጫፍ ከቢድ ብረት ቤተ ክርስቲያን ይህረም ኣሎ ኢሉ። ከም ሓበሬታ ነበርቲ፣ እቲ ብረቡዕ ኣብ ሰዓታት ንግሆ ዝጀመረ ምልውዋጥ ተኹሲ ብኹሉ መኣዝናት እታ ከተማ እዩ እዩ ቀጺሉ። ሓይልታት ፋኖ ንታሪኻዊ ቦታ ላሊበላን ከተማ ጎንደርን ንምቁጽጻር ተደጋጋሚ መጥቃዕቲ የካይዱ ከም ዘለዉ ናይ ዓይኒ መሰኻኽር ካብቲ ቦታ ይሕብሩ። እቲ ዜና ኣብ ዝተዘርግሓሉ ሰዓታት ከኣ ላሊበላ ኣብ ትሕቲ ምቁጽጻር ሰራዊት ምልሻ ፋኖ ምህላዋ እውን ነበርቲ ገሊጾም እዮም። ሚዛን ሓይሊ በብእዋኑ ይቀያየር ስለ ዘሎ ግን ምስ ምቁራጽ መራኸቢታት ሙሉእ ስእሊ ንምርካብ ኣጸጋሚ ኮይኑላ ኣብ ዘሎ እዋን እታ ከተማ ኣብዚ እዋን ብልክዕ ኣብ ትሕቲ ቁጽጽር መን ኣላ ዝተረጋገጸ ሓበሬታ የለን። ወሃቢ ቃል መንግስቲ ለገሰ ቱሉ ግን እቲ ዝተባህለ ብምንጻግ ላሊበላን ከባቢኣን ኣብ ሙሉእ ሰላማዊ ሃዋሁ ከም ዘሎ እዩ ንሮይተርስ ሓቢሩ። ሮይተርስ ካብ ሚኒስትር ምክልኻል ኢትዮጵያ ግብረ መልሲ ንምስማዕ ዝገበሮ ፈተነ ከም ዘይቀንዖ ክገልጽ እንከሎ ምስ ዘሎ ሕጽረት መራኸቢታት ድማ ብኣካል ምርግጋጽ ከም ዘይከኣል ወሲኹ እዩ ሓቢሩ። ኲናት እስራኤልን ሓማስን ይቕጽል ኣብ ዘለወሉ እዋን ኣብ ቶክዮ ጃፓን ዝተኣከቡ ሚኒስትራት ጉዳያት ወጻኢ ሃገራት ጉጅለ ሸውዓተ ናብ ቃዛ ሰብኣዊ ረድኤት ንምእታው ተኹሲ ደው ክብልን መሕለፊ መንገዲ ክዳሎን ጸዊዖም። ብሪጣንያን ኣሜሪካን ዝርከብኦ እቲ ጉጅለ ኣብ ዘውፅኦ መግለጺ ኣብ ቃዛ እናገደደ ዝመጽእ ዘሎ ሰብኣዊ ቅልውላው ንምግታእ ቅልጡፍ ስጉምቲ ክውሰድ ከም ዘድሊ እዩ ሓቢሩ። ሰብኣዊ ምቁራጽ ተኹስን ህጹጽ ሓገዝን ንምብጻሕ ንምንቅስቓስ ሲቪላውያን ንምፍታሽ ጅሆ ተታሒዞም ዘለዉ ሰባት ዘገልግል መስመራት ክኽፈትን ንድግፍ ኢሉ ኣሎ እውን። እንተኾነ ግና እቲ መግለጺ ኣብ መንጎ እስራኤልን ሓማስን ምቁራጽ ተኹሲ ክግበር ኣይጸውዐን። ንሰብኣዊ ረድኤት ዝግበር ምቁራጽ ተኹሲ ንሓጺር ግዜ ጥራይ ዝጸንሕ ክኸውን እንከሎ ምቁራጽ ተኹሲ ዝነውሐን ኣካል ፖለቲካዊ መስርሕን እዩ። መግለጺ ኣብ ጃፓን ዝተኣከቡ ሚኒስትራት ጉዳያት ወጻኢ ጉጅለ ሸውዓተ መሰረት ዓለም ለኻዊ ሕጊ እስራኤል ንርእሳ ናይ ምክልኻል መሰል ከም ዘለዋ እውን ሓቢሩ ኣሎ። እዚ ከምዚ ኢሉ እንከሎ ድማ ነበርቲ ቃዛ ዝኾኑ ፍልስጤማውያን ካብ ቃዛ ንደቡብ ገጾም ምግዓዝ ቀጺሎም ከም ዘለዉ ተገሊጹ። ሰራዊት እስራኤል እቲ እቶም ተጓዓዝቲ ዝጥቀምሉ ዘለዉ ጽርግያ ሰላሕ ኣልዲን ኣብ መዓልቲ ንዝተወሰነ ሰዓታት ውሑስ ምዃኑ ክሕብር እንከሎ እቲ ሰዓታት ሎሚ ብ1 ሰዓት ተነዊሑ ኣሎ። ብሰራዊት እስራኤል ትማሊ ኣብ ዝተዘርግሐ ቪድዮ ካብ ዋዲ ቃዛ ዝበሃል ከባቢ ንሰሜን ከባቢ 3 ኪሎ ሜትር ርሒቑ ካብ ዝርከብ ቦታታት ዝተወስደ ምዃኑ ክረጋገጽ ክኢሉ ኣሎ። ኣብቲ ቪድዮ ሲቪላውያን በቲ ጽርግያ ንደቡብ ክጓዓዙ እዮም ዝረኣዩ። ካብ ሳተላይት ኣብ ዝተረኽቡ ስእልታት እውን ሰባት በቲ ጽርግያ ብእግሪ ክጓዓዙ ይረኣዩ እዮም። ብጀካዚ እቲ ስእሊ ኣብቲ ጽርግያ ዝበጽሐ ጉድኣት፣ ፍርስራስ ህንጻታትን ሓንቲ ታንኪ እስራኤልን እዩ ዘርኢ። ኣብ ካሊእ ካብ ዋዲ ቃዛ ንሰሜን ኣስታት 1 ኪሎ ሜትር ዝተወስደ ስእሊ ከኣ ብዙሓት ሲቪላውያን ናብቲ ሓይልታት ምክልኻል እስራኤል ውሑስ ዝበሎ ንደቡብ ቃዛ ብእግሪ ክጓዓዙ እዩ ዘርኢ። ኣብዚ እዋን ከኣ በሽሓት ዝቑጸሩ ፍልስጤማውያን ነበርቲ ቃዛ በቲ ብሰራዊት እስራኤል ተኸፊትሎም ዘሎ መሕለፊ ንደቡባዊ ክፋል ወሽመጥ ክሃድሙ ውዒሎም ኣለዉ። እቲ መሕለፊ ከኣ ንሓምሻይ መዓልቲ ተኸፊቱ ውዒሉ። ቁጽሪ ናይቶም ሎሚ ካብ ሰሜን ንደቡብ ቃዛ ዝጓዓዙ ሰባት ክንደይ ምዃኑ እኳ እንተዘይተፈልጠ፣ ትማሊ ግን በቲ ጸቢብ መሕለፊ 15,000 ምውጻኦም ውድብ ሕቡራት ሃገራት ሓቢሩ። እስራኤል ነበርቲ ካብቲ ድሮ ሰራዊታ ቀሪብዎ ዘሎ ሰሜን ቃዛ ናብ ደቡብ ክጉዕዝያ ከተጠንቅቕ ጸኒሓ። ብሓማስ ዝምራሕ ሚኒስትሪ ጥዕና ቃዛ ከም ዝብሎ ድማ ዳርጋ ፍርቂ ካብቶም ልዕሊ 10,500 ዝበጽሑ ብደብዳብ እስራኤል ህይወቶም ስኢኖም ዝበሎም ፍልስጤማውያን ኣብቲ ተዛማዲ ውሕስነት ኣለዎ ዝበሃል ደቡብ እታ ዞባ ዝሞቱ እዮም ክብል እዩ ገሊጹ። ብኻልእ ወገን ድማ ፍርቆም ኣሜሪካውያን ምዃኖም ዝተገልጹ 12 ካብቶም ብሓማስ ጅሆ ተታሒዞም ዘለዉ ውልቀ ሰባት ንምውጻእ ልዝባት ይካየድ ከም ዘሎ ተገሊጹ። ሓማስ ነቶም ልዕሊ ሓደ ወርሒ ዝሓዞም ሰባት ንኽፈትሖም ሰብኣዊ ምቁራጽ ተጻብኦታት ክግበር እዩ ዝጠልብ ዘሎ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ ከም ዝበሎ ቁጽሪ ብደብዳብ ዝሞቱ ሲቪላውያን ስርሒታት ሰራዊት እስራኤል ጸገም ከም ዘለዎ ዘነጽር እዩ ክብል ስክፍትኡ ገሊጹ። ነቐፌታ ጉቴረስ ባህ ዘይበላ እስራኤል እቲ ዋና ጸሓፊ ካብ መዝነቱ ክወርድ ምጽዋዓ ይዝከር። ሰብ መዚ እስራኤል ሰራዊቶም ሞት ሲቪላውያን ንምውጋድ ዝከኣሎ ከም ዝገብር እዮም ዝማጎቱ። ቁጽሪ ብደብዳብ እስራኤል ዝተቖትሉ ነበርቲ ቃዛ በቲ ብሓማስ ዝካየድ ሚኒስትሪ ጥዕና ቃዛ 10,569 ከም ዝበጽሕን ካብኦም 4,324 ቆልዑ ምዃኖም ይግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።